ሰሪዓልኪ እንታ ትጉሪ። ምንየቱ መምንኪቱ፣ ምንይኮን ምንኪቱ፣ ፈናተለ ቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትጉሪ። ምንኪቱ መመንዓትኪቱ፣ ምንዓትኪ ኮን ምንኪቱ፣ ምትፈናተለ ቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትቡሪ። ሽንደንቲ ኣና ፈተኮኪ፣ ኣስክ ዓቢ ሓኖስ ኣበርኮኪ፣ ዕጨት መንደሪን ተከስከስኮኪ፣ ኣማነትኪ በዓል ሻምኪ፣ ሕልሚ ወኣምሰልኩ ይሃብኩኪ። ምንየቱ መምንኪቱ፣ ምንይኮን ምንኪቱ፣ ምትፈናተለ ቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትጉሪ። ተሃደ ክበለው ማለ ወድ ዓመትኪ፣ እኪ ትሰበር ሩማን ትብለኪ፣ እንታ ትቡረ መነስሪ ዓልኪ፣ ቂመት ፍቲ ወኣመርኪ፣ ስከር እንዳሃላ ዓንደ ቢሓሪኪ። ምንየቱ መምንኪቱ፣ ምንይኮን ምንኪቱ፣ ምትፈናተለ ቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትቡሪ። ኩማት ዓመትኪ ለሰሚ ወለ ሰፍሬ፣ እግል ወልደ ሓሬ ፈታይ ለግዋሬ፣ ክዳይ ሻፍግ ወደት ክዳይ ዓረ ዓረ፣ ለልትፈቴ ልብላ ሳሪ፣ መሹል እንዳሃላ ትራይ መለት ሓሬ። ምንየቱ መምንኪቱ፣ ምንይኮን ምንኪቱ፣ ምትፈናተለ ቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትቡሪ። ምንየቱ መምንኪቱ፣ ምንይኮን ምንኪቱ፣ እበይን የለቤልኪ እንቲቱ፣ ስራዕንቼ መነስሪ ዓልኪ እንታ ትቡሪ። ዋው፣ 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 ዋው ጥራይ ክትብል እንታይ እዮም ትብላ? ካብ ዋው እንታይ ኢና ንከይድ እንድዒ? ዝገርም። ዋው። ሕጂ ሓንቲ ደርፊ ግጥሚ ከስምዓኩም እየ። ሎማዓንቲ ጽባሕ ብኣኹም እኳ ዳርጋ ቀሪቡ እዩ፣ መጋቢት 8 ኮይኑ ኣሎ። ኤርትራዊት ጓል ኣንስተይቲ ኣብ ታሪኽ ናይ ፌስቡክ ብጸላእቲ፣ ደሓር ጸላእቲ ምዃኖም ንዓኻትኩም ዝበርሃልኩም፣ ንዓይ ግን ቀልጢፈ ቆብ ዘበልክዎም፣ ዝተዋረደትሉ፣ ሸርሙጣ ነይራ እተባህለትሉ፣ ጠጠው ኢልናላ ኢና ንኤርትራዊት ደቂ ጓል ኣንስተይቲ። በዚ መሰረት እዚ ኣነ ክብሪ ኣብ ጓል ኣንስተይቲ ኤርትራዊት ናይ ዓይኒ ምስክር ኣብ ዕሸል ዕድመይ ልዕሊ ሰብኣይ ኮይና ኣደን ሓፍትን ተጋዳላይትን ተዋጋኢትን ኮይና ቃልሲ ክትመርሕ ስለ ዝረኣኹ፣ በዚ መሰረት ኣብ ልዕሊኣ ዝወርድ ዝኾነ ኾነ ዓይነት ጸርፍን ውርደትን ዘይኮነ ጸለመን ስለ ዘይቅበል፣ ኣብቲ መጀመርያ እዚ ፓይሎት ዝበሃል ትግራዋይ ክመጽእ ከሎ፣ ፓይሎት ምትንካፍ ማለት ምስ እግዚኣብሔር ምበኣስ ኣብ ዝነበረሉ እዋን እውን እንተኾነ፣ ነቲ ናይ ጓል ኣንስተይቲ ክብሪ ኣብ ዋጋ ዕዳጋ ከየእተኹ ኣብ ሓዊ ተጠቢሰ ነይረ። እዚ ኩሉ ሰብ ዝፈልጦ እዩ። ስለዚ ሕጂ ሎሚ ኣነ ሓድሽ ዝገጥመላ ግጥሚ የብለይን። ኤርትራዊት ጓል ኣንስተይቲ ታሪኻ ድሙቕ እዩ ኣብ ምሉእ ዓለም። ብሎሚ እውን ኣሰራ ዝኽተላ ኣይሰኣናን፣ ብሽም ናይ ደቂ ኣንስትዮ እውን ታሪኻ ዝብልላ እውን ኣይሰኣናን። ብዝኾነ ግን ኣነ ነታ ክብሪ ዘለዋ ጓል ኣንስተይቲ፣ ልዕሊ ሰብኣይ ኩሉ ነገር ትጻወር ጓል ኣንስተይቲ፣ ቅድሚ ዓመታት ዝገጠምኩላ ግጥሚ፣ ንኽብሪ ናይዚ መዓልቲ እዚ ክገጥመላ እየ ሎማዓንቲ ማለት ከቃልሖ እየ። ቀንዲ ናይ ሎማዓንቲ ግን ኣብዚ ዝያዳ ሃንደበታዊ መኽፈቲ ኣብ ሰዓት እዚ ኣጉል ዝኾነ ሰዓት እዩ። ብዙሕ ሰብ ክመጽእ ኢለ እውን ሓሲበ ኣይፈልጥን እየ። እንታይ ኢለ፣ ሓንቲ ሓፍትና እዚኣ ሰዓት እዚኣ ጥራይ ጥዕማ ድሕሪ ርብዒ ሰዓት ክትሕልፎ ትደሊ መልእኽቲ ስለ ዘሎ ኣብዚ ከባቢ ኣሜሪካ ብዙሕ ናይ ጥርናፈን ናይ ምፍራስን ዝተፈላለየ ዝተፈራረቐ ነገር ብዛዕባኡ ክንዘራረብ ኢና። ቅድሚ ምኻድና ግን ንኽብሪ እዛ ጓል ኣንስተይቲ እታ ዘላ ግጥሚ ከስምዓኩም እየ። መጋቢት 8 ታሪኻዊት ዕለት፣ ማዕርነት ደቂ ኣንስትዮ ዘበሰረት፣ ድምፂ ሓርነት በታኺት ሰንሰለት፣ ትድመቕ ትኮላዕ ካብ ዕለት ናብ ዕለት፣ ትዘከር ትጸምበል ዘንቲ ዕለት። ምናዳ ምናዳ ኣብ ታሪኽ ገድልና ፍሉይ ቦታ ኣለዋ ኣብ ልብና። ሕሉፍና ክንፍትሽ ብጽሞና፣ ክንዝክር ክንገልጽ ታሪኽ ጀጋኑና፣ ኣብቲ ጽንኩር እዋን ርእሰን ከየድነና፣ ምስ ባህርያዊ ሽግር ጾታዊ ጭቆና፣ ብትብዓት ብዓቕሊ ንኹሉ ዘምከና፣ ታሪኽ ኣይተሰነደን ብእዋና። ተን ሰብ ተሪር መትከል ሰብ ሕልና፣ ዋድር ዘይብሉ ጽንዓት ዓቢ ዝና፣ ብሉጻት እያ ወሊዳ ኤርትራና። በየናይ ክጅምር ክገልጾ እቲ ሓቂ፣ ከይኮነኒ ፈሪሐ ፍርቂ ፍርቂ፣ ምስ ምልምል ኣካላት ሸጥ ደለ ዕጥቂ፣ ዘይወግሕ ዝመስል ዝመረረ ጭንቂ፣ ሬሳ ኣብ ልዕሊ ሬሳ ምስ ናይ ተኹሲ ጻዕቂ፣ ቅድሚ ሰብ ተሓኒ ጸላኢ ተሓንቂ፣ ሕጭጭታ ነፈርቲ ከም ነጎዳ በርቂ፣ ትጭድሪ ትዕልሊ መሊስኪ ትስሕቂ፣ ሞራል ናይ ሰራዊት ዘይትውዳእ ስንቂ፣ ክብርቲ ዕንቂ ባሕሪ ዘይትሃስስ ወርቂ፣ ህይወትኪ ዝሃብኪ ብዘይ ብቂ፣ ንስኺ ዶ ኣብ ጉድጓድ ትሓቂ? ኣንቲ ጅግና ፍጥረት ፈጻሚት መብጽዓ፣ ኣብ ዕሸል ዕድሚኣ ክንዲ መርዓ ደርዓ፣ ማዕረ ኣሕዋታ ቅድሚት ተሰሪዓ፣ ሓርበኛዊት ጅግና ትኹርዕ ኮሪዓ፣ ንዝሰነፉ ብጾታ ተትብዕ ተቢዓ፣ ንኹሉ ፈንጢሳ ድርብ ወጽዓ፣ ሽግ ሓርነት ጨቢጣ ወሊዓ፣ ኤርትራና ክትልምልም ኣጉላዕሊዓ፣ ፍትሒ ከተንግስ መኺኻ ከም ሽምዓ። ቅያኺ ክገልጾ ኣይከኣልኩን፣ ኣይኣኽለንን ብርዒ፣ ክኣምኖ ደጸግም ንሰማዒ፣ ዝጸንከረ ይጸንክር ጸኒዕኺ ተጽንዒ፣ ኣብ ዝኾነ እዋን መኺርኪ ተስምዒ፣ ኣብነት ትኾኒ ሰሪሕኺ ተድምዒ፣ ንብጾትኪ የዋህ ትሓዝኒ ትነብዒ፣ ነብሪ ተቐይርኪ ጸላኢ ተጥቅዒ። ኣንቲ ኤርትራዊት ገጅፍ ታሪኽ ከለኪ ሓባሪ፣ ከም ዕምቆት ውቅያኖስ ከም ናይ ስፍሓት ባሕሪ፣ ኣይተዓቀበን ታሪኽኪ ብኽብሪ። ዓዲ ተጎቢኣ ብረገጽ ሕድሪ፣ ከመይ ነይሩኸ ናይ ሰብዓታት ወፍሪ? ካብ ማዕሙቕ ገዛኺ ኣብ መሮር ክትሓድሪ፣ ምስቲ ለብለብ ዋዒ ቀዝሒ ቁሪ፣ ኩሉ ተጻዊርኪ ክትመልስያ ክብሪ። ወጽዓ ህዝብኺ ፈጢሩልኪ ነድሪ፣ ማዕረ ብጾትኪ ኮንኪ ድፋዕኪ ክትፍሕሪ። ጽምኢ ማይ ትኽእሊ ጥሜት ትጻወሪ፣ ዘይወርድ ትወርዲ ዘይንጠር ትነጥሪ፣ ዘይሕለፍ ትሓልፊ ዘይትገር ትተግሪ፣ ኣብ ሽግር ጸበባ መሊስኪ ትሃጥሪ። ከመይ ሓሊፍክዮ እቲ ኩሉ ወጥሪ ኤርትራዊት ጅግና? በላ ሰብ ሳሕል ሰብ ባርካ ጀጋኑ ኩልኽን፣ ኣብ ፈቖዶ ኩርናዕ ወዲቕክን ዘለኽን፣ ከተምልሳ ክብሪ ዓደቦኽን ብዘይ ግቡእ ቀብሪ ተደበኽን፣ ዓብዩ ትርጉሙ መስዋእትኽን። ተኣኻኺብና ኣሎና ክንዝክር ንዓኽን፣ ኣብታ ጽባብ ጉድጓድ ከመለኽን፣ ተፋሊጥክን ዶኸ ተላሊኽን፣ ክብሪ ስምዓና ንሕበን ብኣኽን። ጉድ እምበር ተገይሩ ብድሕሬኽን፣ ጽን ኢልክን ስምዓኒ ብኹልኽን፣ ተጠሊማ ጻዕርኽን ሕድርኽን፣ ተረጊጻ ፍረ መስዋእትኽን፣ ህዝቢ ስተንቲኑ ዘኪሩ ንዓኽን። ጀጋኑ ናይ ትማል። ድሕሪ ክንደይ ስቓይ ክንደይ ከርተት፣ ለይትን ቀትርን ኢላ ከይደቀሰት፣ ተጋዲላ ክብርና ዘምለሰት፣ ገለን ተወጊኣ ዝለመሰት፣ ገለን ብሕሱም ናብራ ገድሊ ተደየሰት፣ ናይ ትማል ጉብዝናኣ ምስ ፈረሰት፣ ትድሙቕ ሕብራ ምስ ሃሰሰት፣ ተጠሊማ ሃገር ምስ ኣውሓሰት፣ ኣውሪዶም ገዲፎማ ዓቢ ፍኹሰት፣ ክብራ ተንኪፎማ ዓቢ ግህሰት። ኤርትራዊት ከም ዜጋ መሰላ ምስ ተገፈት፣ ሩፍ ኢላ ሓንሳብ ከየዕረፈት፣ ኣጉል መጉል ኮይና ምስ ተረፈት፣ ኣብ ክንዲ መጎስ ምስ ተጸርፈት፣ ብተንኮል ብኽሕደት ምስ ተጓሕፈት፣ ገለን ተዓኒዳ ምስ ተረፈት፣ ገለ እውን ፈጽ ኢላ ስደት ተጸርገፈት። ሽዑ እያ ሕድርኺ ዝተኾልፈት፣ ኣየ ግናይ ዛንታ ኣየ ሕልፈት። ዕጫ እታ ዕሸል ሓፍትኺ እውን ጓል ኤርትራ፣ ዓዳ ከይትሃንጽ ተማሂራ፣ ወይ ብግቡእ ተመርዕያ ከይትገብር ናብራ፣ ብስም ኣገልግሎት እከይ መናውራ፣ ካብ ማዕሙቕ ሕቑፎ ኣዲኣ በረኻ ሰፊራ። መርወይት ስምዒት ሰብ ጽሩራ፣ ተዋሪዳ ተደፊሩ ክብራ። ክትክእሎ ኣይከኣለትን ተጻዊራ፣ ፈጽ ኢላ ነፊጻ ኣንጸርጺራ፣ ብዘይ መደብ ናብ ዝመርሖ እግራ፣ ብጥይት እናተሳሕተት ንዶባት ሰጊራ፣ ኣብ በረኻታት ሲናይ ኣጻምእ ሰሃራ፣ ብቓላት ዘይግለጽ ዘስካሕክሕ መከራ፣ ኩሊታ ኣውጺኦሞ ጠቢሖም ብኻራ። ኤርትራዊት ከም ሰብ መን ክቖጽራ፣ ንመዋእል ዝነበረት ተሓፊራ፣ ተናዒቓ ከም ሕሱር ሓሲራ። ተናዒቓ ከም ሕሱም ሓሲራ፣ ብዘይ ድሌታ ደቒላ ተደይሱ ሕብራ፣ ዘራይ ስኢና ገይሮማ መንዝራ። ገለ እውን ኣለዋ ተሓይራ፣ ታይ ኣቢሰን ዋላ ከይተነግራ፣ ድምፀን ዝሃጠመ ተሰወራ፣ ዓበይቲ መማህራን ዘዐውታ ሰውራ። ኣብዛ ጠላም ዘመን፣ ዘመን ውራ ውራ፣ ብሓዘን ተዋሒጣ ሃገር ብሃገራ። ክብርን ሞገስን ንጀጋኑ ክቡር፣ ንጀጋኑ ኤርትራውያን ደቂ ኣንስትዮ። የቐንየለይ። Thank you ደቂ ኤርትራ። ኦኬ፣ ከምቲ ዝበልኩኹም ናይ ሎማዓንቲ ሓንቲ ሓፍትና ኣብ ኣሜሪካ ትነብር፣ ን8 መጋቢት ኣመልኪተን ኤርትራውያን ደቂ ኣንስትዮ ኣብቲ ናይ ለንቀነ ነዞም ስነ ጥበባውያንና ነተባብዓዮም። ኣብ ሕማቕ ቦታ ከለዉ፣ ትሕዝቶ ዘይብሎም ከለዉ፣ ምእንቲ ሓርነት፣ ምእንቲ ህዝቢ ጠጠው ኢሎም ዝገብርዎ ዘለዉ ምትብባዕ ንግበረሎም ኣብ ዝተባህለ፣ እዚኣተን፣ እዚኣ ሕጂ ካብተን ተጋደልቲ፣ ነባራት ተጋደልቲ ዝበሃላ እያ። ናይ ተጋድሎ ሓርነት ኤርትራ ናይ ህዝባዊ ግንባር ዝነበራ ማሕበር ጉሩብ ኣለወን። እዛ ነገር እዚኣ ምስ ተመያየጥና፣ እዚ ኩሉ ክዛረብ ክህድድ ክሕሱ ዝውዕል ቁሊሕ ዘይበልዎ፣ እዘን ደቂ ኣንስትዮ እዚአን እወ ንሕና ዘየተባባዕናዮም ደኣ መን ክተባብዑ ብምባል፣ ነዚ ናይ በዓል ምሕረተኣብ መተባብዒ 700 ዶላር ካብ ሸውዓተ ኣንስቲ፣ ብተግባር ብዘረባ ዘይኮነ፣ ካብዘን ዝዛረባ ብዙሕ እውን ኣይኮነትን። ንሳ እያ፣ ንሱ ኸኣ ኣነ ዝፈልጥ ኤርትራዊት ዋዕሮ ትዛረብን ትናገርን ዘይኮነት ኣደ እያ። ነገር ተዝሕል፣ ተፋቕር፣ ደቃ ተፋቕር፣ ትምግብ፣ ተጽሪ፣ ልዕሊ ሰባ ድማ ኣብ ድፋዕ ኮይና ትተኾስ። ኤርትራዊት ኣደ፣ ኤርትራዊት ጓል ኣንስተይቲ ፍሉይ ሓለፋ ኣለዋ። ፍሉይ ሓለፋ ኣለዋ። ኣነ ክልተ ነገር ዝዝክረን፣ ሓንቲ ኣብ ናቕፋ 67 ዝበሃል በጦሎኒ ዝነበረት፣ ኣብ ከረን ተሰወአት ተዛረ ዝተባህለት፣ ጥይት ተሃሪማ ኣብ ምስዋኣ፣ ነደይ ከይተመርዓወት ኢልኪ፣ ኣይተመርዓወትን ጓል ኢልኪ ከይትሓስቢ፣ ጥይት ተመሪዕዋ ይበሉለይ፣ ግን ክብሪ ናጻነተይ ብድሕረይ ክውላዕ ኢላ። ካልእ ሓንቲ ከረን ኣብ ምሓዝና፣ ከረን ክንሕዞ ከለና መጨረሽታ ንሓጋዝ ገጸን ክሃድማ ክደልያ ከለዋ ኣብ ኤርፖርት ኢድካ ሃብ ምስ በለቶ ዘይነብ ትበሃል ኣዝያ ጽብቕቲ፣ ኣዝያ፣ ኣዝያ ጽብቕቲ ናይ በጦሎኒ ሓደ ናህና ናይ ብርጌድና ነበረት ማለት እዩ። ጓል ንጓል ክንማረኽ ኢሎም ኣብኡ ከለዉ ለኪሞማ ተሰውኡ። ኣጸቢቐ ዝኽሪ ኣለኒ፣ መወዳእታ ዘይብሉ ዝኽሪ። ናይ ሓንቲ ከተማ ከረን ክንሕዛ ከለና ዘጋነፎ ግን ኤርትራውያን ልዕሊ ሰብኣይ ከም ዝነበራ፣ ኤርትራውያን ከም ደቂ ኣንስትዮ ዘይኮናስ ልዕሊ ሰብኣይ ይፍርሃ ከም ዝነበራ፣ ልዕሊ ሰብኣይ ተመለሲ ይበሃላ ከም ዝነበራ፣ እተው ዘይኮነስ ተመለሲ። እዚ ክብሪ እዚ ብኹሉ ሸነኽ እዩ፣ ብደቂ ተባዕትዮን ብደቂ ኣንስትዮን። ስለዚ እዛ ናይ ሎማዓንቲ መደበይ ሃንደበት ዋላ ትኹን፣ እቲ ግዜ እውን ናይ ግዜ ድቃስ እዩ፣ ኣብ መብዛሕትኡ ሃንደበት እዩ ንሰብ፣ ግን እቲ ሪከርድ ኮይኑ ስለ ዝጸንሕ፣ I hope፣ መሰንጀር የብላን እዛ ሓፍትና፣ ምምጻእ ሕጂ ካብ ስራሕ ትወጻሉ እዩ። መልእኽቲ ኣለኒ ስለ ዝበለት፣ እቲ መልእኽቲ ድማ፣ 8 መጋቢት ዝኽሪ ናይ ቃልሲ ናይ ስዉኣት ደቂ ኣንስትዮ፣ መሰልን ክብርን ደቂ ኣንስትዮ፣ ድሕሪ ነጻነት እውን ብምሉኡ ዝነበረ ክብሪ ተረጊጹ፣ ከዳሞ ክኾና ንዓዲ ዓረብ ክኸዳ ኢና ርኢናየን ኤርትራውያን ደቂ ኣንስትዮ። ስለዚ እዘን ደቂ ኣንስትዮ፣ እዘን ግብራውያን ደቂ ኣንስትዮ እዚኣተን እንታይ እየን ገይረን ሕጂ? ብጓይላን ዳንኬራን ዘይኮነ፣ ብሻሂ ገይረን በዓል ከብዕላ እየን። ብዛዕባ ዘሎ ኩነታት ሕጂ ኸ ተራና እንታይ ከም ኣዴታት፣ ከም ኤርትራውያን ዜጋታት ዝብል ኣብ ዴንቨር ዝወዳለዎ ጉዳይ ኣሎ። ብዛዕባ ኣብቲ ዴንቨር ዝግበር ዘሎ ጉዳይ ናይ ሓደን ናይ ክልተን ኢልካ ዝፍለ ኣይኮነን፣ ንሪኦ ኣለና። ኤርትራውያን ኣካይዳና ዘኹርዕ ኣይኮነን ዘሎ። ኦነስት ምዃን እየ ዝፈቱ። ሰብ ከፈቱ ኢለ ዘይኮነ ክዛረብ ኣይደልን። ኣብዚ እዋን እዚ ብምሉእ ህዝቢ ንዒቡ እንከሎ ክንገብሮ ዝግብኣና፣ ክንሓስቦ ዝግብኣና፣ ክንጥርነፎ ዝግብኣና ግብራዊ ስጉምቲ ተገይሩ ዶ እንተ ኢልና ወላ ሓንቲ ኣይገበርናን። ኤርትራውያን ገና ንጠማመት ኣለና። ኤርትራውያን ገና ሓድሽ ውድባት ይፈጥሩ ኣለዉ። ኣዝዩ ዘሕዝን እዩ። እቶም ከይሰልቸና ንኸይድ ክንከይድ ኢና። ሓንቲ ኢድ ግን በይና ኣይተጣቕዕን እያ። ልቢ ናይዚ ኩሉ ሰብ፣ ልቢ ናይዚ ኩሉ ይኣክል ዝብል ዘሎ መልእኽቲ እንተዝድመር ነይሩ፣ ልዕሊ ብርጌዳት፣ ልዕሊ በጠሎንታት እዩ። እንታይ ትርጉም ኣለዎ ይኣክል ኢልካ መጺኻ ኣብዚ? እንታይ ትርጉም ኣለዎ ይኣክል እናተባህለ በዚ ሓደ ውድባት እንዳውጻእኻ? ሓደሽቲ ውድባት ወጻ ኣለዋ። ዝነበረ ውድባት ውድባዊ ካይደን ጠጠው ኣቢለን ንሕበር ኣብ ዝበሃለሉ እዋን ኣዝዩ ዘሕዝን እዩ። መን እዩ ከ ብትብዓት ጠጠው ኢሉ ነዚ ጉዳይ እዚ ክቃወም ዝኽእል? ስለዚ እዘን ደቂ ኣንስትዮ እዚኣተን ተረአን ገብራ፣ ጉቦአን ክፍጽማ፣ ካብተን ድልዋት ደቂ ኣንስትዮ ስለ ዝኾና ክተባብዓ ይግበአን። ብሓፈሻዊ ክንዛረብ እንተ ደኣ ኮይና ግን ደቂ ኤርትራ ኩነታትና ጽቡቕ የለን። ምናልባት ዝርዝር ገይረ ደሓር ከቕርበልኩም እየ። ኣብ ሰሜን ኣሜሪካ እተጀመረ ነገር ኣሎ። ብሓባር ኮይና ፋሕፋሕ ኢልካ ምኻድ የእኸለና ዝብል፣ ገለ ከዓ ደቂሳ ኣላ። ገለ ብኮታት ናይ ሰባት፣ ናይ ዝሰርሑ ሰባት ካብ ጻዕዳ ጸሊም ከተውጽእ ብቓላት ትራቐቕ ትውዕል ኣላ። ኣብ ተግባር ተኾይኑ ግን የላን። ሓደሽቲ ኣብ ከባቢ ዲስን ከባቢን ሕጂ ዝተዋጠረ ነገር ኣሎ። ብጣዕሚ ዘገርም ነገር እዩ። ኣብዚ ሎሚ እዋን ደረፍትን ኣዳራሽን ክትደሊ ምፍታን ክሳብ ክንደይ እቲ ናይ ሃረምረምን እቲ ናተይ ናትካን ይዕብልል ኣሎ። ኣብ ከባቢ ዲሲ ክልተ ሰለስተ ብሓባር ንስራሕ ዝብል ጉጅለ ተበጊሱ ብሓባር ክሰርሑ ይከኣሉ። እቲ ሓቂ ክንገልጾ ኢና። እዚኣቶም ህዝቢ ክበታትኑ ዝተላእኹ ሰባት እዮም። ኣብዚ ኩሉ ናይ ሓድነት ሽግር ኣጋዝያን ክመፁ፣ ብሩህ መፃ ክመፁ፣ ካልእ ዓይነት ኣብ ውሽጥና ሕንተኽተኽ ክመፅእ ርኢናዮም ሰሚዕናዮም ዘይንፈልጥ። ሎሚ ማዕበል ህዝቢ ተረኺቡ ኣሎ ተባሂሉ ነቲ ማዕበል ንምጭዋይ ከምዘን ውድባት ውድብካ ዝብሎ፣ ሕጂ ከዓ ነቲ ህዝቢ ልዕሊ 40,000 ዝኸውን ህዝቢ ኣላይ ስኢኑ፣ ዘቀራርቦ ስኢኑ፣ ካብ ልዕሊ 40,000 ዝኸውን ሰብ 50 ኣይተምፅን ኢኻ። እንታይ ድዮም ክመፁ? ነዚ ንፈውሶ እናተባሃለ ከሎ ከዓ ሎሚ ተገልቢጦም ሓደ ይእውጅ፣ ደረፍቲ ከነምፅእ ኢና፣ በዓል ወትካቦ ድሕሸና፣ ወትካቦ ምሳና ኣሎ መስለኒ፣ ኣዳራሽ ክትብሎ ኢልና። እንታይ ሒዝካ ኣዳራሽ ትገብር? ፃውዒት ህዝቢ እናተገብረ፣ ንራኸብ እናተባህለ፣ ይህን ምሂን ንመየጥ እሞ ሓደ ንግበር እናተባህለ ተሃዊኽካ ናብ ጓይላ ዳንኬራን ዝግበር ንሪኦ ኣለና። ስለዚ ብጣዕሚ ዘሕዝን እዩ። እዚ ዝርዝር ኩሉ ክንገልፀልኩም ኢና። ኣነ ኣይናሕስን እየ። እቲ ክኸዶ ዝኽእል መንገዲ ጠጠው ከብለኒ ዝኽእል የለን። ከምቲ ክግበር ዝግብኦ ክንከዶ ዲና፣ ግን እዞም ዘረግቲ ናይ ውድበይ ውድብካ ዝሓመሙ ሰባት ከለዉ ክንገብሮ ይንኽእል ኢና። ካልእ እዚ ናይ ሓድሽ መፂኡ ዘሎ እዚ ይኣክል ዝብል ፃውዒት ክልተ ነገር እዩ ፍረ ዘለዎ። ሓደ ተሓቢእካ ቃልሲ የለን ዝበሃል ዘረባ መፋለጢ ይኾነና ኣሎ። ገፅ ንገፅ ንረኣይ ኣለና። ተሓቢኣ ክንደይ ትገብር ነበረት ንክትወፅእ በቂዓ። ግንደይ ከዓኒ ሓርን ሽንትን ኮይና ከዓ ኣይወፅእን ኢላ። እዚ ሓደ መፋለጢ እዩ። ድሕሪ ሕጂ ኣብዚ ኣነ ክነግረኩም፣ ዋላ ይቕረቦም ይፍተዎም፣ እዞም ኣብዚ ደንበ ተቃውሞ ብፍላይ ኣብ ፌስቡክ ልዕሊ ሰብ ክዛረቡ ንሰብ ክዘናጥሉ ዝውዕሉ ምስልኹም ቅረቡ ተባሂሎም ሎሚ ኣብ ምስሊ ኣብ ቃልዕ ወፂኦም ክዛረቡ እንተዘይክኢሎም ካብዛ ሎማዓንቲ እዚኦም ተቃለስቲ ዘይኮኑ እዚኦም ፀረ ህዝብን ጀዋስስን ዓሰርተ ኣስማታት ሒዞም እውን ህዝቢ ዘዋቕዑን ምዃኖም እየ ዝፈልጥ። ካብ ሕጂ ንኔው ክፅበየ ቁሩብ ኩሎም ግን ድሊት ክብሎም እየ ብወግዒ ዝእውጅ ዘለኹ። ሕጂ እቲ ዝነበረ መድረኽ ይቕየር ኣሎ። ኣብዚ ደንበ ተቃውሞ ሕንፍሽፍሽ ዘእትዉ ዘለዉ እዞም ኣሽማት ዘይብሎም ሰባት እዮም። ኣነ ኣብቲ ፌስቡክ እውን ዘርጊሐልኩም ነይረ። ናይ ውልቀ ሰባት ፅልኢ ኣይኮነን ዘዛርበኒ ዘሎ። ንኣብነት ናይ ኣውራጃ ክለዓል ከሎ ንሓደ ኣውራጃ ተሓላቒት መሲላ ህዝቢ ተናቑት፣ በዓል ደሳለ በረኸት ጀጋኑ ሰኺሮም እዮም ተሰዊኦም፣ መቓብሮም ክንጉሕፎ ኢና ክብሉ ከለዉ ተዳኽር ዝነበረት ኣብዚ ኣሜሪካ ኣብ ኖርዝ ካሮላይና ትቕመጥ ሊድያ ሙሴ ትፍለጥ ሰብ ኣላ። ሊድያ ሙሴ ስማ ኣይኮነን። እዚኦም እዮም ተውዛወቑዕና ዘለዉ። እዚኦም እዮም ኣውራጃዊ ምፍጣጥ ንክፍጠር ህዝቢ ዘናቑቱ ዘለዉ። ሊድያ ሙሴ ኣብ ኖርዝ ካሮላይና ኣላ። ከምዚኣ ገይረ ከምዚ ከቕርበልኩም እየ። ባዕላ ትወፅእ እንተኮይና ፅቡቕ። ሊድያ ሙሴ ስማ ኣይኮነን። ኣብ ኩሉ ትነጥር፣ ኣብ ኩሉ ተናኽስ፣ ኣብ ኩሉ ተጣምዕ፣ ንሕዋት ልዕሊ ሰብ ኣከለ ጉዛይ ክትከውን ትደሊ፣ ኣብ ተግባር ግን ምስላን ኩሉ ዓይነት ታሽማን በፂሕና፣ ኣነ በፂሐ እየ ኩሉ። እዚ ነገር እዚ ጠጠው ክብል ክኽእል ኣለዎ። ከምዚ ክብል ከለኹ ኣነ ቀደም ፀላእቲ ትቆፅሩ ነይርኩም። እቲ ግዜ ግን ንኩሉ ፈትሖ እዩ። መሲናስ ፖም ተባሂሉ ሓደ ናይ ሬድዮ ወጋሕታ ዋና ገጣማይ፣ በቲ ሓደ ካብ ኣስመራ ዝመላለስ ጎይትኦም ጊለ ምዃኑ ሕብረኩም ነይረ። መሲናስ ፖም ደንበ ተቃውሞ ካብ ዘጣምዑ ኣጆኻ ኣጆኻ መሴ ክብልዎ ዘይበሰሉ ቆልዑ ሰብ ከይፈለጥካዮ ክትንእዶን ክትድግፎን ክትፀርፎን ሽግር እዩ። ሕጂ እምበኣር መሲናስ ፖም እንተ ደኣ እቲ ኣነ ዝብሎ ነበርኩ ሓሶት ኮይኑ፣ ጎይትኦም ጊለ እንድሕር ደይ ኮይኑ፣ መሲናስ ፖም ዝበሃል ብጭቃ ሰሪሑ ሕጂ የምፅኣልኩም። ሎሚ ኣቃሊዑ ከይዱ ዘሎ። ካልእ ምናልባሽ ኣብ ተግባር ካብቶም ኣብ ፌስቡክ ብዙሕ እንታይ ዝበሃል ዝዋስኡ እየ ዘምፅእ ዘለኹ ሕጂ። ኣስፍሃ ገብረ ዓንደ ብዙሕ እዩ ዝዋሳእ። ኣውንታ ዝኾነ መልእኽትታት ኣለዎ። መን ምዃኑ ግን ክሳብ ሕጂ ዝፈልጦ የለን። ተሓቢኡ ቃልሲ ንምንታይ መዓር ከብልዓካ ኢሉ ማንካ እንድሕር ሰይዱለይ፣ ኣብታ መዓር ዘላ ማንካ ስሚ ከይትኸውን መታን ተሓታትነት ክህልዋ፣ ነቲ ኢዱ ጥራይ ሰዲዱ ገጹ ሓቢኡ ዝበኒ ናቱ ይበልዓኒ ዋላ መዓር ተኾነ። ኣስፍሃ ገብረ ዓንደ ምሳኻ ውልቃዊ ጽልኢ የብለይን። ደስ ዘይብለና ነገራት ክህሉ ይኽእል ይኸውን። እቲ ቀንዲ ግን ደስ ዝበለካ መክት፣ ደስ ዝበለካ ግበር። ዋና ተዋሳኣይ ኣብ ፌስቡክኻ መን ምዃንካ ግን ክሳብ ሕጂ ዝፈልጥ የለን። ምስልኻ ሕቡእ እዩ። ውፃእ ተባሂልካ እውን ኣይትወፅን ኢኻ። ስለዚ መሲናስ ፖም፣ ኣስፍሃ ገብረ፣ ሊድያ ሙሴ፣ እዞም ቀንዲ ኣብዚ ደንበ ተቃውሞ ሰብ ዘጣምዑ ዘለዉ ሕቡኣት ፍጡራት እዮም። እዞም ሰባት እዚኣቶም ሎሚ ተቐላላዕ እዩ። ተፋሊጥካ ቃልሲ ክበሃል ከሎ ብፍላይ እቶም ተዋሳእቲ ሰብ ዘዋቕዑ፣ ገሊኦም ብኣውራጃ፣ ገሊኦም ደለይቲ ፍትሒ ሓለቕቲ መሲሎም። እቲ ግዜ ግዜ ደምፆ ነገር ኣሎ። ሰላማት ማጂ ወዲ። ስለዚ በብንፈልጦ፣ በብትኸድዎ፣ በብትኸድዎ ኣሽሓት እዮም ዘለዉ እዞም መደናገርቲ እዚኦም። ተሓቢኡ ዝኾነ ይኹን ቃልሲ ትርጉም የብሉን። ዝሕባእ ሰብ ኣብ ዝኾነ ክዋሳእ ኣይክእልን እዩ። ድኹማት ምሕጋዝ፣ ኣብ ሰላማዊ ሰልፊ ምውፃእ፣ ካልእ ካልእ ነዚ ደንበ ተቃውሞ ዘድሊ ነገር ክገብር ኣይክእልን እዩ። ስለዚ ምስሉ ሓቢኡ ኣነ ተቃላሳይ እየ ዝብል ንዓመታት ከይድናዮ ኢና። እታ ግዜ ግን ከም ቀሊላ ሸተት ኢላ ኣትያ። ቲማር ሰሎሞን ኣብዚ ቃልሲ ምስ ስምረት ነይራ፣ እጃማ ተበርክት እያ። ክሳብ ሕጂ ብዙሕ ፃውዒት መፂኡላ ዘሎ። ቲማር ሰሎሞን ዝፈልጣ የለን። ሓንሳብ ኣፍንጫኣ ተርእየና፣ ሓንሳብ ዓይና ተርእየና። ኣነ ፀላኢ ኣይኮንኩን ከም ሰብ፣ ምስ ዘይፈልጦ ግን ዝቕፅለሉ ነገር የብለይን። ዋላ ቲማር ትኹን ክትጓሓፍ እያ ካብ ሕጂ። ገፃ ከፊታ ኣነ ቲማር ሓፍትኻ እንተዘይላትኒ ከም ሓፍተይ ኣይፈልጣን እየ። እዚ ነገር እዚ ከም ባህሊ ውሰድዎ። ቶምቦሊኖታት፣ ናይ ደቂ ኣንስትዮ ስእልታት ገለ እንዳገበርኩም ተቃለስቲ ኢና ክትብሉና፣ ኖ። ተመልሲ ንሱ እዩ። ብዝኾነ እዛ ሓፍትና ምናልባት ካብ ስራሕ ወፂኣ ክትከውን ትኽእል እያ። መልእኽታ መታን ክትሕልፍ። ኦኬ፣ ኣታ ኣርኖ ኮፍ ትብል ዘለኻ ሓደ ካብቶም ክጓሓፉ ዝግባእ ሊድያ ክትከውን ትኽእል። ንሕና ኣውራጃና ልዕሊ ሰብ ንፈቱ። ከማኻ ግን ተሓቢእና ኣይኮንናን ሰብ ነላኽዕ። ንስኻን ሰበይትኻን ኢኹም ኣውራጃ ትፈቱ ብለና ኣሎ። ኣውራጃና ልዕሌና ዝፈቱ ዋላ ሓሳዊ እዩ። እዚ ናይ ጸለምቲ ናይ ክሰርሑ ዘይክእሉ ዝግበር ዘሎ ጸለመ ኣብ ልዕሌና እዩ። ብዙሕ ዘዛርብ ነገር እውን የብሉን። ኣነ ክነግረኩም፣ ኣውራጃይ ልዕለይ ዝፈቱ ሰብ ዋላ ሓደ የለን። ኣውራጅኻ ምፍታው ማለት ግን ምፍጣጥ ምስ ካልኦት ማለት ኣይኮነን። ስለዚ እቶም ሕጂ ነቲ ትርጉም ናይ ኣውራጃ ዘይሕብሩ ክትብዎ ትብሉ ዘለኹም፣ ኣረጋ ሓጎስ ኣንጻር ኣውራጅኡ ይዛረብ፣ ኣንጻር ምጥርናፍ ናይ ኣውራጃ፣ ሓሰውቲ ናይ ሓሰውቲ ኢኹም። ኩሉ ግዜ ከዓ ሓሳዊ እንዳፈኾሰ እዩ ዝኸይድ። ስለምንታይ? ኣነ ኣውራጃ የጸልእን እየ። ኣውራጃዊ ጥርናፈ ካብ ዝድግፉ ከዓ ኣነ እየ። ኣውራጃዊ ማሕበር ፋሕ ኢሉ ዘሎ መንእሰይ ክእከብ ካብ ዝድግፉ ዘተባብዑ ኣነ እየ። ብኣውራጃዊ መልክዕ ግን ብረታዊ ቃልሲ ዶ ፖለቲካዊ ቃልሲ ዝበሃል ኣብቲ ሕግታት ዓንዲ ሕጊ ናይቲ ኣውራጃ እውን የለን። ነዞም ከምዚ ዝብሉ ፈተውቲ ኣውራጃ መሲሎም ከፋልጡና ዝደልዩ ግን ቅድሚ ክንደይ ዓመት ጸላኢኦም እየ፣ ሕጂ እውን ጸላኢኦም እየ፣ ጽባሕ እውን ጸላኢኦም እየ። እዚ ግን ኣውራጃይ ብግቡእ ልዕለይ ዘፍቅራ ኣሎ ኢልካ ዘመልክት ነገር ኣይኮነን። ምስጋና እውን ኣውራጃ ኣለዋ። ዋላ ይትዕበየሉ ብስመራ ትዕበ፣ ኩልና መማዓብያ ኣለና። መበቆሉ ዘይኮርዕ ኤርትራዊ ግን የብልናን። መበቆል ግን ምስቲ ሓደ መበቆል መባእስን መተፋነንን ኣይኮነን። ክሳብ ሕጂ ከዓኒ ኣውራጃዊ ውድብ ዝበሃል ወላ ሓንቲ የለን። እዚ ሓደ ኣሎ፣ እዚኣ ወዲ 80 ዓመት ምልሻ ስርናይ ዝነበረ፣ ሰብ እስከ ኣርግ ከሎስ ኣድዒ ሓደ ነይሮም ኣቦይ ሃብተ ማርያም ወዲ 90 ዓመት ኣስላምን ክስታንን ከዋግኡና ኢሎም ክንደይ ፈቲኖም ፈሺሎም። ሕጂ ከዓ ተስፋ ማርያም ዝበሃል ኣሎ፣ እዚኣ ኣለዉ ዝበሃሉ ዓዲ ውዒል እንዳኣከበ ኣውራጃዊ ባይቶ ጥራይ ደዋፅኣና እንዳበለ ሃለውለው ዝብል ከዓ መሊኡ ኣሎ። ብዛዕባ ታሪክ እንተ ክንዛረብ ኮይንና፣ ብዛዕባ ኣነ ድየ ዝደንበ ተቃውሞ ነይሩኒ ተራ ዋላ ንሱ እቲ ህዝቢ ስለ ዝፈልጦ ኣነ ክዛረቦ ይኽእል እየ። 100 ሰብ ሒዝካ ንሰባት ትሓምም ምውዓል ስብእነት እንተኮይኑ፣ እሱ እንተኮይኑ ስራሕ እቲ ህዝቢ ይፍረዶ። ኣውራጃውያን እዞም ኣውራጃ፣ ኣውራጃ፣ ኣውራጃ ዝብሉ ኣውራጃኦም እውን ኣይፈልጡን እዮም። ኣውራጃኦም እውን ኣይፈትዉን እዮም። ወዲ ሰራየ እንተኮይኑ ምስ ወዲ ሓማሴን ምስ ወዲ ከለ ሓዉ ክሰርሕ ዘይደሊ ወዲ ሰራየ የለን። ብዙሓት ደቂ ሰራየ ይፈልጥ። እቶም ደቂ ሓማሴን ክርከቡ ዘለዎም እውን ዕላምኦም ንሱ እዩ። ዝተፈላለየ መልክዕ ብዝሒ ቁፅሪ ንመንግስቲ ህግደፍ ይድግፍ ነይሩ። ሕጂ ግን ኣብ ቦትኡ ተመሊሱ ከመይ ገይሩ ተረዳዲኡ ምስ ኣሕዋቱ ዝሰርሕ ደኣ እምበር ብኣውራጃ ውድባት ክምስረት ኣይኮነን። ስለዚ እቶም ኣውራጃ፣ ኣውራጃ ዝብሉ ዘይሰርሑ፣ ሰሪሖም ዘይፈልጡ፣ ክሰርሑ እውን ዘይኮኑ፣ እንታይ ይብሉ ከም ዘለዉ እውን ዘይፈልጡ፣ ንኣውራጃዊ ጥርናፈ ዝተቃወመ ሓይሊ የብልናን። ብኣውራጃ ዝመጽእ ፖለቲካዊ ቃልሲ ግን ከምዘየለ መትከሊ ብኸም መትከሊ ኢኻ ትቃወሞ። እዚ ከዓ ዓንዲ ሕጊ ናይተን ኣውራጃታት እንኮም እዩ። ስለዚ እዞም ቆልዑ ከይተረዳእኩም፣ ስኢልኩም ትጎዩ። ሓንቲ ጓል እውን መልእኽቲ ኣሕሊፋ ኣላ። ምጥርናፍ ኣውራጃ፣ ንባህልን፣ ያታኻ ምዕቃብን ዝቃወሙ ገለ ኢላ ትዛረብ ነይራ። ከምኡ ኢሎም እዮም ጸለማ ዝገብሩ ዘለዉ። ክሳብ ሕጂ ምጥርናፍ ናይ ኣውራጃ ከም ማሕበር ዝተቃወመ ፍጡር ወላ ሓደ የለን። ሓደ ሰብ እዚኣ ሪከርድ እዚኣ ኣላ፣ እዚኣ ከምዚኣ ኢላ፣ ኣረጋይ ሓጎስ ዝበላ ኣንጻር ኣውራጃ ኣከለጉዛይ ተዛሪቡ፣ ኣንጻር ኣውራጃ ሰራየ እዩ ኢልካ ትማሊ እቲ ትግራዋይ ሄኖስ ፍቓዱ ክዛረብ ከም ዝወዓለ ሰሚዐ። ንዓይ መስሓቕ እዩ። ምኽንያቱ ንዓይ ዝፈልጥ ልዕሊ 400 ቪድዮ ኣለኒ። ሓንቲ ካብተን ቪድዮ ከምኡ ዓይነት ነገራት ተሪኢኹም ንዓይ መጺኹም ኣብ ኣፈይ ኣብዚ ተሓቢእኹም ዘይኮነ መጺኹም ሄይ እዚኣን እዚኣን ኣብዛ ቪድዮ እዚኣ ኢልካ ተምጽኡለይ። ኔቨር ኤቨር። ቪድዮይ ካብ A ክሳብ Z ምጥርናፍ ናይ ኣውራጃን ምጥርናፍ ክልተ ሃይማኖትን እዩ። ዕላማ እዩ፣ መትከል እዩ። ኣብ ዝኸድክዎ ከይደ እውን እዚ መትከል እዚ ንማንም ሰብ ኢለ ኣይኮንኩን ዝገብሮ፣ ስለ ዝኣምነሉ እዩ። ስለዚ እቶም ስራሕ ስኢኖም ክንጎይ ስለ ዝረኣዩና፣ ህዝቢ ክጥርነፍ ስለ ዝረኣይዎ፣ ጽቡቕ ዓይነት ስምዒታት ክመጽእ ስለ ዝረኣይዎ ኣብ ምጽላምና ዝውዕሉ ብዙሕ ኣይትገደስሎም። እቲ ሓቂ ግን ሓንቲ ክሓተኩም፣ እቶም ኣጋይሽ ዘይትፈልጦ ነዚ ደንበ ተቃውሞ፣ ኣረጋይ ሓጎስ ኣንጻር ሰራየ ድዩ ተባሂሉ ዘሎ? እወ። ብሓደ ትግራዋይ ከምኡ ተባሂለ፣ ብሓደ ኣረጊት ሰብኣይ ወዲ 70ን ገለን ዓመት ተፋቐሩ ዝብል ዝግብኦ። ኦኬ፣ እታ ዝበላ ኣምጽዋ ጥራይ ኢልኩም ሕተቱና። ካልእ ኣነ ዋላ ሓንቲ ዝደልዮ ነገር የብለይን። ካልእ ዝብሎ ነገር የብለይን። ኦኬ፣ እምበኣር ነታ ሓፍትና እቲ መደብ ናታ እዩ። ቀደም ንዓ ቀዳምነት ክባያ ደቂ ኤርትራ። ኣይትረስዑ ከዓኒ ንቀዳም እቶም ህቡባት ስነ ጥበባውያን ዓንዲት ተክለሃይማኖት ከምኡ እውን ዓይነታ ምሕረተኣብ ኣብ ኢትዮጵያ ዝነበሮም ተመክሮ፣ የማን ጸጋም ሰጋእ መጋእ እናበሉ ዝገብሮ ዝነበሮም ተራ፣ ብኣና ተቐባልነት ኣይረኸበን ጥራይ ዘይኮነ፣ ምትብባዕ ከምቲ ዝድለ ተገብረ ምስ በዓል ምሕረተኣብ ሚካኤል ዝገበርዎ ታሪኽ እዩ። ንሶም ዝገበርዎ ዋላ ሓደ ዝገበረ የለን። ሕጂ ግን ኣብ ዝጥዕሞም ቦታ፣ ኣብ ነጻ ቦታ ኣትዮም እቲ ቃልሶም ክቕጽሉ፣ ምስ ህዝቦም ዘለዎም መትከላት ክቕጽሉ፣ ንህዝቦም ኳ ከሕልፍዎ ዝደልዩ ነገር ስለ ዘሎ፣ ንቀዳም ኣውፂኦልኩም ኣለኹ። ሰዓት 8 በርሊን ምስቶም ህቡባት ስነ ጥበባውያንና በጃኹም ኢልናኩም፣ ስነ ጥበባውያንና ነተባብዕ። ልዕሊ ፖለቲሻን፣ ልዕሊ መድፍዕ፣ ልዕሊ ታንኪ ስነ ጥበባዊ። ነቶም ዘዝመፁና እንተ ደኣ ሞራሎም ሴርናዮም ገገዲፎምና ከዱ ኣለዉ። ነቶም ዘለዉ ንዓቅቦም እስኪ፣ ክንዕቅቦም ኣይከኣልናን። እዞም ሰባት ኣዲስ ኣበባ እዮም ነይሮም ንዓመታት። ከምቶም ኣዲስ ኣበባ ከይዶም አንድ ነን፣ ሀበሻ አንድ ነን ኢሎም ዝደረፉ እውን ኣይጨደሩን። መትከሎምን ዝረግፅዎም ፈሊጦም ዝመፁ ሰባት እዮም፣ ክተባብዑ ግብኦም። ኣብዚ ሕጂ እዋን እውን ኩሉ ነገር ይገብሩ ኣለዉ። ስለዚ ቀዳም ኣይትረስዑ ኢኹም። ኦኬ፣ ሕጂ ናብታ ሓፍትና ክንውል እየ ክፍትነ። ሆፕፉሊ ክስማዕ ተስፋ ገብር። ኣብኡ እዩ ዘሎ እቲ ቀንዲ። ሰላም ሰላም ብሪ፣ ከመይ ኢልኩም ውዒልኪ? ቤላ ቤላ፣ ካብ ስራሕ ወፂኺ ዶ? ኦኬ፣ እሞ ከምታ ዝበልክኒ ሎማዓንቲ መኽፈትየይ ናትኪ ቀንዲ፣ ምኽንያቱ ምስ ስራሕ ክሰማማዓልኪ ኢለ። እዚ ስራሕ እዚ ግዜ ናይ ከምኡ ናይ ላይፍ እዋን ኣይኮነን፣ ግን ብዘየገድስ ሪከርድ ኮይኑ ስለ ዝጸንሕ፣ ክሳብ 300 ዝኸውን ሰብ ኣሎ። ሰብ ናይ እዋን ድቃስ እዩ ናይ ኤውሮጳ ሕጂ። I don't know፣ ሓንሳብ እሞ ስማዕ ኣላ ድያ? እስከ ንገሩኒ፣ ስማዕ ኣላ ድያ? ስማዕ እንተላ ኮይና እስኪ ምልክት ግበሩለይ። ሓፍትና ብሪ ትስማዕ እንተላ ኮይና። ሰምዑ ኣለኹም እቲኦም ድምፃ? ድምፃ ዝስማዕ ኣሎ ድዩ? ቀፅል እሞ ብሪ። ሄሎ። ኦኬ፣ እስከ ንገሩኒ። ንገሩኒ ኢኹም ዝስማዕ እንተሎ። ዝስማዕ እንተሎ ኮይኑ፣ ዝስማዕ ኣሎ ፅቡቅ። ናታ ድምፂ፣ ናተይ ዳ ክስምዑ ኢኹም። ዋላ ሕሕቴ ክስምዑ ናተይ። ናታ ዝስማዕ ኣሎ ድዩ? ናታ ስማዕ ኣሎ። ፅቡቅ፣ ብጣዕሚ ፅቡቅ። እምበኣር ከምቲ ዓንተወይ ዘላለኹም ክብርቲ ሓፍትና ብሪ ኣብቲ ቃልሲ እውን እጃማ ዘበርከተት፣ ሕጂ እውን ደኺመ ከይበለት ወይ ደቀይ የምህር ኣለኹ፣ ደቀይ የዕቢ ኣለኹ ከይበለት፣ ፀገማትን ሽግራትን ናይ ህዝባ ተረዲእዋ፣ ካብተን ደይዛረባ ግን ዝገብራ ሰብ እያ። ኩሉ ግዜ ብህዝባ ትሳቐ። ዓብዪ ክረዲት ክወሃባ ዝግብኦ ድማ ኩሉ ግዜ ትዛረበኒ፣ ኣብ ትዛረበኒ ብዛዕባ ስቓይ ህዝባ እያ ትዛረብ። ንእስነታ ዘጉልየትሉ ዕላማ ሽቱ ስለ ዘይወቕዐ ትዛረብ፣ ክሰርሕ ትደሊ። ኣጋጣሚ መዓልቲ 8 መጋቢት መዓልቲ ደቂ ኣንስትዮ ድማ ከምቲ ዝበልኩኹም ብዳንኬራን ብጓይላን ዘይኮነ ብሻሂ ምስቲ ንዓኣ ዝመስላ ብጾታ ገይራ ተብዕሎ ኣላ። ኩልኹም ኣብ ደንቨር ዘለኹም ከባቢኡን ዘለኹም ነቲ መዓልቲ ድሙቕ ክትገብሮ በዛ ኣጋጣሚ እንዳፀዋዕኩ፣ በዚ ዝበልኩም እውን ንስነ ጥበባውያን ነተባብዕ ዝብል ሓንቲ ቃል ተዛሪብና ኣይደንጎየትን። እዚ ኩሉ ተዛራባይ፣ እዚ ኩሉ ይግብኦም እዩ እንዳበለ፣ ፊዮርታት ዝገብር ዝወዓለ ሳንቲም ዘየዋፅአ፣ ምስተን ንዓ ዝመስላ ብፆታ ብናታ ድፊት ምስ ኣሕዋታ ተረዳዲኣ 700 ዶላር ነዞም ስነ ጥበባውያን መተባብዒ ኢላ ዘዋፀት ጅግና እያ። እዚኣተን ሒዝና ኢና ሕጂ እውን ክንከዶ ተራ ኮይና። ነዚኣተን ብወባዒልና ጌርና ወይ እዚአን ዘይሳተፎ ተዓዊቱ ይፈልጥን ክዕወት እውን ኣይኮነን። እተን ዘረባ ከዋቕዓ ዝውዕላ ዘይኮና ብተግባር ዝስምዓ ብተግባር ዝገብራ ጀጋኑ ስለ ዘለዋና እዘን ተሪፈን ዘለዋ ካብተን ጀጋኑና ዝተረፋ እየን። እዚኣተን ናብቲ ሓድሽ ወለዶ እውን ከሕልፎ ዝደልያ ነገር ስለ ዘሎ፣ ስለዚ በዛ ኣጋጣሚ ነዚ ህዝቢ ክፅውዖ ትደሊ ነገር ኣሎ። ናብኣ ከሕልፎ እየ ብቐጥታ። ሰምዕኒ እንተሊ ኮንኪ ብሪ ሓፍተይ፣ ቁሩብ ድምፂ ውስኽ ኣቢልኪ መልእኽቲ ከተሕልፊ። ዋል እንድዒ ናይ ስፒከር ክኸውን ይኽእል እዩ፣ ግን ፅቡቕ ንሰምዓኪ ኣለና ሕጂ። ዝኸበርኩም ኤርትራውያን ኣሕዋተይ፣ እቶም ዝዓበኹም ኣሕዋተይ፣ ዝነኣስኩም ከዓ ደቀይ ማለት እዩ። ኣጋጣሚ ብበዓል፣ ብምኽንያት መዓልቲ 8 መጋቢት እየ ክዛረብ። ምናልባት ኣብ ካሊእ ኣጋጣሚ፣ ብካሊእ መገዲ ተራኺብና ስፍሕ ዝበለ ንዛረበሉ ይህልወና ኸውን። ንሕጂ ግን፣ ኣጋጣሚ ኣነ ካብ ስራሕ ወፂኤ ኣብ መገዲ እየ ዘለኹ ማለት እዩ። ንሕና ንፅባሕ ዕለት 9 ኣብ ደንቨር ኮሎራዶ ከባቢኣን፣ ናይ መዓልቲ ደቂ ኣንስትዮ በዓል ክንገብር ኢና። ከምዚ ጎሜዳ ሓወይ ክብሎ ዝፀንሐ፣ ከምዚ ቀደም ብዳንኬራ ብሳዕሳዒት ዘይኮነ ሎሚ ምስዚ ዘሎ ተኣፋፊ ኩነታት ህዝብና፣ ናይ ህዝብና፣ ናይ ሃገርና ኩነታት ኢሂን ምሂን ክንብል ብጓይላ ዘይኮነ ኩላህና ኤርትራውያን ብምኽንያት 8 መጋቢት ኮይኑ ግን ብኩሉ ኤርትራዊ፣ ኩሉ ኤርትራዊ ዝዓበየ ዝነኣሰ ኣብ ሓደ ጣውላ ኮፍ ኢልና ብዛዕባ ዘሎ ህሉው ኩነታትናን ዝሓለፈ ጅግንነት ደቂ ኣንስትዮ ኣዴታትኩም፣ ኣሕዋትኩም ዝሓለፈ ብዛዕባኡ ክንዛረብ፣ ሕጂ ከ እንታይ ክንገብር ማለት ነቶም ኣፍ ዘይብሎም ብኣፈን ተታሒዞም ዘለዉ ተቓሊሰን፣ ደቀን ከዕብያ ሓዳረን ክገብራ ዘይከኣላ ጀጋኑ መራሕቲ ኣዴታትኩምን ኣሕዋትኩምን ኣብ ቤት ማእሰርቲ ዝሰቓያ ዘለዋን፣ እቲ ክፉት ኮይኑ ኣብ ማእሰርቲ ዘለዋ ኣዴታትኩም፣ ካሊእ ህዝብን፣ ክንዛረብ ኢና ማለት እዩ። ስለዚ እንታይ ክብል ዝደሊ፣ ናይ ልምዓቲ፣ እታ ክዛረበላ ዝኽእል ኣብ ደንቨርን ከባቢኣን ዘለኹም ምሳና ሓቢርኩም ካብ ሰዓት 4 ክሳብ ዝጅምር ማለት እዩ። ኣብ ኮሚኒቲ፣ ኤሪትሪያን ኮሚኒቲ ደንቨር ኮሎራዶ ምሳና ሓቢርኩም ክትውዕሉ ብኽብሪ ይዕድመኩም ማለት እዩ። የቐንየለይ። Thank you, ሓፍተይ። Thank you. Thank you very much. ምናልባት እቶም ጽቡቕ ስምዓና የለን ክትብሉ ዝጸናሕኩም ሰባት እንታይ እያ ትብል ዘላ? ኣብ ሃገርና ብዘይ ግቡእ ዝተኣስራ ኣዴታትኩምን ኣሕዋትኩምን ብዘይ ፍርዲ ዝተሓየራ ኣሕዋትኩምን ኣሓትኩምን ስለ ዘለዋ፣ ብዛዕባ እዚ ጉዳይ እዚ ኣመልኪትና ዳንኬራ፣ ጓይላን ሳዕስዒትን ዘለዎ ዘይኮነ፣ ሻህና ጌርና፣ ጀጋኑና ዘኪርና፣ ኣብ ጉድጓድ ዘለዋ ብሕመቕና ብዛዕባአን እንታይ ክንገብር ኢና ንድሕሪ ሕጂ ዝብል መደባት ኣብ ደንቨር ኮሎራዶ፣ ደቂ ኣንስትዮ ኤርትራውያን ኣብኡ ንርከብ መደብ ሰሪዕና ስለ ዘለና፣ ኣብቲ ከባቢ ዘለኹም ዘይሰማዕኹሞ ነገር ከይህሉ፣ ኣብቲ ኮሚኒቲ ናይ ኤርትራውያን ዝበሃል ኣብኡ ንገብሮ ኣለና። መጺኹም ይህን ምሂን ኣባሃሉና። እዚ ናይ ኩሉ እዩ። ዓብን ንእሽቶን ጓልን ወድን ዝበሃል የለን። ብኣጋጣሚ፣ 8 መጋቢት ደኣ ይኹን እምበር፣ ንብምሉኡ ኤርትራዊ እዩ ዝምልከት ጉዳይና። ገለ ንገብረሉ እዋን በጺሕና ስለ ዘለና ጉዳይና ካባና ሓሊፉ ዝገብሮ ሰብ የለን። ነዚ ንምድማቕ እያ መጽያ። ከምታ ዝበልኩኹም ናይ ሎማዓንቲ ቀንዲ እዛ ገዛ መኽፈቲተይ ምስ ስራሓ ዝጥዕም፣ ንዓኣ ክብል እየ ኣብዚ ኣጉል ዝኾነ ግዜ ከፊተ ዘለኹ። ካልእ ግን ከምቲ ዝበልክዎ ንቅድሚ ሕልፍ ዝበልክዎ ምናልባሽ እዚ ዝግበር ዘሎ ናይ ይኣክል ብጣዕሚ ዘሐጉስ እዩ። ብጣዕሚ ክተባባዕ ዝግብኦ እዩ። ንፋለጥ ኣለና፣ ንራኸብ ኣለና፣ ገፅና ንላለ ኣለና። ንሱ ግን ጥራይ እኹል ድዩ? ንሱ ምናልባት ኣብቲ ዝመፅእ ናይ ቀዳም ኩልኻትኩም ተዳሊኹም ትመፁ። እንታይ ኢና ክንገብር ዘለና? ኣብ ዝኸድናይ ዓዲ ፀየቕቲ ኣለዉ። ኣብ ዝኸድናይ ዓዲ ውድብና ማሕበርና ዝብሉ ኣለዉ። እዞም ሰባት እዚኦም ንህዝቢ ኤርትራ ጠቕምዎ ድዮም? ማዕበል ናይ ህዝቢ ክሳብ ክንደይ እዮም ክጨው እዩ? ብጣዕሚ እዚ ጉዳይ እዚ እቲ ንቕሓት ናይቲ ህዝቢ ኣብ ዝለዓለ ደረጃ በፂሑ እንተ ደኣ ጠጠው ከብሎም ዘይከይሉ፣ እዚ ማዕበል ንሪኦ ዘለና ሕጂ ማዕበል ህዝቢ ገለ ንግበር ዝብል ማዕበል ህዝቢ እውን ሓንቲ ከየፍረናሉ ክንከይድ ኢና። ስለዚ በዚ ኣጋጣሚ እዚ ኣብ ኩሉ ዓለማት እቶም ብልቢ ክትንቀሳቐሱ ትፍትኑ ዘለኹም ሞራልኩም ኣይትተንከፉ። ፃውዒትና ሰማዕ እዝኒ እንድሕር ዘይብሉ ዘይንትንከፈሉ ምኽንያት ዋላ ሓንቲ የለን። ንትንከፍ ኢና፣ ግን ምናልባት እንዳበልና ብተስፋ ንኸይድ ኣለና። እዛ መድረኽ እዚኣ ግን ክንደይ ግዜ ኢና ከምኡ ኢልና ንኸውን? እዛ መድረኽ እዚኣ ግን ወሳኒት እያ። ምኽንያቱ ኩነታት ሃገርና ካብ ዝኸፍአ ናብ ዝኸፍአ ናብ ዝበኣሰ እዩ ዝኸይድ ዘሎ። ዓድና ኣብ ትሕቲ ቁፅፅር ባዕዳውያን ንክትኣቱ ዳርጋ ኣፍልቦም ነፊሖም ዝዛረብሉ ዘሎ እዋን እዩ ዘሎ። ኣብ ውሽጢ ዓድና ዝኾነ ይኹን ብጀካ ሕማቕን ፀበባን ክፋእን ባዕላቶም እውን እቶም ናይ ህግደፍ ደገፍቲ ዝበሃሉ ዓዲ በፂሖም ምስ መፁ ዝምስክርዎ ዘለዉ ነገር ስለ ዝኾነ፣ እዚ ጉዳይ እዚ ኣብዚ እዋን እዚ ኩሉ ዓይነት ፍልልያትና፣ ውድባዊ ውድበይ ውድብካ፣ ዓሌተይ ዓሌትካ፣ ሃይማኖተይ ሃይማኖትካ ከይበልና፣ ኤርትራ ቀዳምነት ሰሪዕና ህላወ ሃገርና ንክንመልስ፣ ህላወ ሃገርና ንኸነረጋግፅ ብሓባር ንሰርሓሉ መድረኽ እዩ። ናይ ነፍሲ ወከፍ ተራ ድማ እዩ። ሰባት ኣብ ኣውራጃዊ ምፍልላይ ንኣውራጃ ከም ሕሉፋት ፈተውቲ ገይሮም ንሓዋት ንኣሕዋት ከጣቕሱ ዝደልዩ፣ ኤርትራ ሶማል ገብርዋ፣ ከምዚ ናይ በብጉጅለ፣ በብቀቢላ ብረት ዓጢቕን ሓመድ ዝጋበራ ነበራ። ብሃገራዊ ደረጃ ዘይኮነስ በብቀበሌና ኢና እሞ ዝገብሩ እውን ኣይኮኑን። እሞ ከሪእና ዝኽእሉ ነገር እውን የብሎም። እንታይ ኢላ እቲ ህዝቢ ክፋጠጥ? እቲ ህዝቢ ኣብዚ ንብሎ ዘለና ናይ ሓባር ስራሕ መታን ከይድህብ ኣብ ኣውራጃ ተመቓቒሉ ኣብኡ ክቋየቕ ክውዕል ዝገብርዎ ዘለዉ ኣነ ተልእኾ እዩ፣ ክፋእ እዩ እየ ዝብል ዘለኹ። ነፍሲ ወከፍ ሰብ ኣውራጁ ይፍቶ፣ ማሕበሩ ይፍቶ፣ ፀገም ዝበሃል የብሉን። ማሕበር ናይ ኣውራጃታት ይኹን ካልእ ዝግበር ምጥርናፋት ንሰናይ ክሳብ ዝኾነ ዋላ ሓንቲ ፀገም የለን። ትርጉም ናይ ፖለቲካን ትርጉም ናይ ማሕበርን ከይፈለኻ ዝግበር ዘሎ ዕንደራ ግን ጠጠው ይበል። ሓንቲ ሓፍትና ሓንቲ እታ ሽሙ ኣሕሊፋ ነይራ። ምክንያቱ ሕጂ ሽምና ንምጥፋእ ዘይግበር ነገር የለን። ከምዚ ጥርናፈ ናይ ማሕበራት ከም ተቃውሞና ገይሮም ዘጸልሙ ሰባት ኣለዉ። ኣብ ዝኾነ ይኹን ቦታ ንናይ ጥርናፈ ናይ ኣውራጃዊ ምጥርናፈ ተቃውሞናዮ ነገር ተሎ ኮይኑ ፊት ንፊት መፂኡ ክገጥመና ደስ ይብለና። ከምኡ ዝገብር ግን የለን። እቶም ነዚ ተበጊሱ ዘሎ ማዕበል ከፍክስዎን ከይሰርሕን ገብርዎ ዝፍትኑ ዘለዉ ጸለመ እዮም ዝገብሩ። ንግዚኡ ነቲ ህዝቢ መደናገሪ፣ ንግዚኡ ነቲ ህዝቢ መታን ናብቲ ግቡእ ከይሓስብ፣ ናብ ካልእ መቆያቑ መታን ከይሓስብ። ትማሊ ብዝኾነ እቶም ናይዚ ሰብኣይ ወነ ክትብሉ፣ ኣነ እኳ ብዙሕ እውን ሓቂ ዘረባ ከልዕሎ ብዙሕ ኣይደልን። ምክንያቱ ደረጃ ኣይኮነን፣ እቲ ዝገብሮ ዘሎ ስራሕ እውን ስራሕ ናይ ቅዱስ ስለ ዘይኮነ፣ ኤርትራዊ ስራሕ ስለ ዘይኮነ፣ ግን ኣብኡ ኣቲኹም ትማሊ ነቲ ንዓይ ኣብ ልዕሊ ደቂ ኣውራጃ ሰራየ ጽልኢ ኣለዎ ዝብል ጸለመ ክትከላኸሉ ዝወዓልኩም ከም ዘለኹም ሓቢርኩምኒ፣ ሕበነልኩም፣ ኮርዓልኩም፣ ንሓቂ ጠጠው ምባልኩም ትጎዲልና ዘሎ ሓቂ ዘይምህላው እዩ። እንተዘይኮይኑ ግን ናይ ሓመይትን ናይ ሕሙማትን ብድሕሪት ምሕማይ፣ ብድሕሪት ፊት ንፊት ክመፁ ዝኽእሉ እንተኮይኖም ፅቡቕ። በየናይ እሞ፣ በየናይ መዓንጣኦም፣ በየናይ ዓቕሞም ክመፁ? ዓቕሚ ክህልወካ ኣለዎ ምስ ሰብ ክትገጥም እንተ ደኣ ኮንካ። ንሕና ኣብ ናይ ሓባር ረብሓ ኣለና፣ ኣብ ሃገራዊ ረብሓ ኣለና። ንሕና እዚ ብኣውራጃን ኣውራጃኻን ከይተጠማመትና መን እዩ ዓዱ ከይተባሃሉ እዮም ዓዲ ምፅኦምልና። እቲ ዓዲ መፂኡ እኳ እዩ ክንጥቀመሉ ኣብ ምብፃሕና ስለ ዝተሓደግና ደኣሉ እምበር፣ ብኣውራጃታትን ሃይማኖታትን ብሓባር ኮይኖም ስለ ተዋግኡ ዝመፀ ሽግር ግን የለን። ሽግር መሰልና ስለ ዘይንፈልጥ፣ ግቡእና ስለ ዘይንፈልጥ ጥራይ ሽግርና። ስለዚ እዚ ዘሎ እቲ ቀንዲ፣ እቶም ካብ ጓል ናብ ጓል መንገዲ ከትውና ዝደልዩ ዘለዉ ኣዝዮም ቁፅሮም ውሑዳት ኣይኮነን። ንሰብ ከረድኡ ንሳቶም እንታይ ይገብሩ ከም ዘለዉ ዘይርድኡ ሰባት ስለ ዝኾኑ፣ ብዙሕ ዝቕይርዎ ነገር ኣይሃሉ ደኣ እምበር፣ ነዚ ተበጊሱ ዘሎ ሓይሊ ንዕኡ ንምፍራስ እዮም መፂኦም ዘለዉ። ነዚ ማዕበል እዚ ንምፍራስ እዮም መፂኦም ዘለዉ። ካብ ሃገራዊ ጉዳይ ናብ ታሕቲ ኣውራጃዊ ጉዳይ ክወድቕ እሞ በብኣውራጃና እናተባህለ ኣብ ቅድሚኡ እንታይ ተባሂሉ ነይሩ ትፈልጡ ኢኹም። ስለዚ ኣነ ብከምዚ ዓይነት ፈላሊና ርኢና ንፁር ዝኾነ ምትሕቑቋፍ ጌርና ሕጂ ግዜ እዚ ንፅባሕ ዝበሃል እዋን ስለ ዘይኮነ ስራሕና ክንሰርሕ ጥራይ ዘተባብዓኩም። ካብዚ ሓሊፉ ምናልባሽ ከምቲ ዝበልኩም እቲ ግዜ ኣብ ቀዳም ሰፊሕ ምርዳእ ክህልወና እዩ ምስ ክቡራት ኣሕዋት ክልተ ወናማትን ህቡባትን ስነ ጥበባውያን ብኣና ግን ቆላሕታ ዘይረኸቡ ክረኽቡ ዝግብኦም ኣዝዮም ገዚፍ ተራ ዘለዎም ኣብዚ ቃልሲ እዚ ዝገበሩ ክገብሩ ተስፋ ዘለዎም መፂኦም ምስ ህዝቦም ክራኸቡ ይሄን ምሄን ክበሃሉ ስለ ዝኾኑ ንቀዳም ርክብና ኣብ ሰዓት 8 በርሊን ኣብዚ ላይፍ ክኸውን እዩ። ብዝተረፈ ናይ ሎማዓንቲ ኣነ ዝኽውድኤ ሓፃር ናይ ሓፍትና ብሪ እያ ነይራ መእተዊተይ። ብሪ ጌራቶ ዘላ ፃውዒት ሰማዕ ህዝቢ ክረክብ ኣብቲ ናይ ደንቨር ዝግበር ናይ ደቂ ኣንስትዮ ንፁሃት ሃገራውያን ካብ ውድበ ውድብካ ነፃ ዝኾና ኤርትራ ሃገረን ዘቐድማ ተራኺብኩም ይህን ምሄን ክትበሃሉን ክትመያየጡን ፅቡቕ እየ ዝብል። ካልእ ብዛዕባ እዚ ናይ ኣብ ከባቢ ዲሲ ዝግበር ዘሎ ተልእኾታት ህዝቢ ንምብታን ካብቲ ዝነበሮ ሞራል መፂኡ ናብ ቃልሲ ከይመፅእ ብናተይ ናትካ ኣዋጃት እናገበርካ ዘይስራሕ ኣዋጃት ሰፊሕ ምዝራብ ንገብረሉ ኢና። ቅድሚኡ ልቢ ገይሮም ክረዳድኡ ዝኽእሉ መንገዲ ህዝቢ ዘይብትነሉ ዝኽእሉ መንገዲ እንተገይሮም ፅቡቕ፣ እንተዘይኮነ ግን ንንሕፎ ሰብ የለን። ኣፀቢቕና ካብ ኣፃብዕ ኢድና ስለ ንፋለጥ ነዚ ህዝቢ እዚ ዝብትን ኣብዚ እዋን እዚ እቲ ሓቢኻ ፅኒሕካ 4 5 ዓመት ሕጂ ማዕበል ህዝቢ ተላዒሉ ኣሎ ተባሂሉ ስልጣን ከም ትረኽበሉ ረብሓ ከም ትረኽበሉ ጉያ ዝግበር ዘሎ ህዝቢ ምድቋት ጠጠው ኢልና ኣይንሪኦን ኢና። እቲ ግዜ ግን ይወይ ኣሎ። ልቢ ክገብሩ ኢና ፃውዒት ንገብር። ኣብ ኩሉ ዓለም ከምኡ ዓይነት ነገራት ዝግበር ዘሎ ምፍላይ ናይ ኤርትራውያን ሎሚስ እቶም ጠፊኦምና ዝነበሩ ደገፍቲ ዝበሃሉ ከማን ኣብ ልቦም ተመሊሶም ከመይ ጌርና ብሓባር ንስራሕ ንብለሉ እዋን ደኣ እምበር ሎሚ ናብ ጓል መንገድን ናይቲ 27 ዓመት እንድሕሪ ዝሰደናን መንገዲ እንኸደሉ ምኽንያት የለን። እቲ ኤርትራዊ ከዓ ተረግታ ልቡ ከምኡ እዩ። እዚ እዩ ዘሎ እቲ ተረግታ ልቢ ናይ ኤርትራዊ። እሞ ግን ተረግታ ልብና ብውሽጥና ክንዛረቦ ንውዕል ነቶም ፀየቕቲ እንዳረኣናዮም ከለና ስቕ እንዳበልና ኣይኮነን። ትብዓት የድሊ እዩ። እዚ ሕጂ ዝግበር ዘሎ ብፍላይ ሓደ ግርም መርኣያ እዩ። መን እዩ ብሓቂ ብቕንዕና ምእንቲ ኤርትራን መሰል ኤርትራውነትን ጠጠው ኢሉ ዘሎ? ጉልባብካ ቀሊዕካ እዩ ንመሰል ህይወትካ ክትህብ እንዳበልካ፣ ክደክም እንዳበልካ፣ ገንዘብካ ክተጥፍእ እንዳበልካ፣ ከምቲ ካብ ህግደፍ ዝመፃ ሕጂ ገና ናህረን ዘይወድኣ ከምዚ ንሕናስ ድኻምና ንገብሮ ናይ ገንዘብናን ናይ ነብስናን ትማሊ ሰብ ክመውት ከሎ እናሰሓቓ ነይረን ብጠቕሚ እዮም ዝገብሩ ዘለዉ ክብላና ዝፈተና። እዚ ኩሉ ፀለመ እንታይ ኢና ክንብሎሞ? ብጣዕሚ ዘገርም እዩ። ህዝቢ ግን ሪኦ ስለ ዘሎ ኩሉ ግዜ ሓሳዊ ሰብ፣ መትከል ዘይብሉ ሰብ ናይ ግዜ ጥራይ ናይ ግዜ ሕቶ እዩ። ምናልባት ባዕልና ተኮስናዮ ነገር ክህሉ ይኽእል፣ ባዕሉ ኳ እቲ ሓቂ እንዳመፀ ምስ መፀ እንዳነፈሰ ይኸይድ ከም ዝነፈሰ ጎማ። ምክንያቱ ኩሉ ግዜ ካብ ናይ ትማሊ ጌጋኻ ትማሃር ክትክእል ኣለካ። ትማሊ ኣብ ልዕሊ ህዝቢ ክሳብ ብቕት ትማሊ ጠፊኡ እኳ ኣይኮነን፣ ክሳብ ብቕት ትማሊ ምስ ዓንዳሪ ስርዓት ህግደፍ ትዕንድር ነርካ። ሎሚ ተገልቢጥካ ንክንደይ ዓመታት ግዜኦም ነጥፍኡ ክትፃረፍን ከተፀልምን ብኣውራጃዊ ምትፍናን ጌርካ ህዝቢ ናብ ዝኸፍአ ካብቲ ዝነበርካዮ ዝኸፍአ ዓይነት ዝካየድ ዘሎ መንገዲ ህዝቢ ክነቕሓሉ ይግባእ እንዳበልኩ ኣነ ሎማዓንቲ ኣብዚኣ ክውድኤ እታ መደበይ ይሳያ ነይራ። ምናልባሽ ሓደ ክልተ ሰባት ክዛረብ ተለኩም ከይዱ ዕድል ከ መን ኢኻ ሓደ ብዙሕ ግዜ ደወልካ እንታይ ንሓሞ ናባኻ ክመፅእ እየ። ምናልባሽ ገለ ህፁፅ ነገር ሓበሬታ ክህልወካ ክእል እዩ። ናባኻ ክመፅእ እሞ ብኡ ጌርና እንታይ ሽሙ ንገብር። ኦኬ፣ መን እዩ ዝበሃል ነይሩ? እዚ ኮነ ዮሃንስ ተመስገን። ዋላ ኣብዚ ኸማ፣ ኦኬ፣ ኣብዚ ይረኣየኒ የለን። ሓደ፣ ኦኬ፣ እዚ ይመስለኒ። ብሩኽ ይመስለኒ። ብዙሕ ግዜ ደጋጊሙ ደወለ። እሱ ድዩ ሓቀይ? ኤኒዌይስ፣ በቃ፣ ኣነ ወዲ ኣለኹ እሞ፣ እዛ መደብ እዚኣ፣ ከምዛ ዝብለኩም ናይ ሓፍትና ብሪ ተግባራዊ ነገር ስለ ዘሐጉሰኒ፣ ኩሉ ካብተን ዝህረፋ ናይ ደቂ ኣንስትዮ ጉጅለታት ወይ ጉሩቦ ዘለዋ ናይ ደንቨር እዩ ዘሎ። ሓንቲ ካብኣተን ከም ኣላይትን ከም ሓፍትን ከም ኣካቢትን ኮይና ብሃገራ ትሓምም እዛ ሓፍትና ብሪ እያ። ስለዚ ብኣጋጣሚ እውን ኣብ ሓደ ቦታ ስለ ዝተራኸብና ኢና ናይ ልብና ኣዕሊልና፣ ናይ ደገ ደገ ዝነበረ ርክብ ብኣካል ብኣጋጣሚ ዝተራኸብናሉ ነገር ነይሩ። ንዓ መልእኽታ ክተሕልፍ እየ ሎማዓንቲ ከፊተዮ። ካልእ ትብሎ ነገር ተሎ ኮይኑ ምናልባሽ ኢለ ነይረ። እቲ ወዲ ክረኽቦ ኣይከኣልኩን፣ ኣብዚ ዝድውል ነበረ። ኣብዚ ከዓ ክድውል ኣለኩም፣ ክድውል ተኾንኩም ኣብቲ መሰንጀረይ ጥራይ እዩ፣ ካልእ ኣይሰርሕን እዩ። ኣብቲ ብዙሕ ኣይነበረን ዘይሰምዕዎ ሰባት ነይሮም። ከምኡ እናበልኩ እሞ ናይ ሎማዓንቲ ኩልኩም ደቂ ኤርትራ ፃዕዳ፣ thank you, thank you, thank you ሳሚ፣ ሳሚ መለይ። ሳይሞን በላይ ካረሲዐልኩም ባ። ሳይሞን በላይ ዋና ተዋሳኢ እዩ። ኣብትና ሄለን ካብ ኣዲስ ኣበባ ዝተባሂላ ፅቡቅ ጌራ። ካብቶም ኣብዚ ፅቡቅ ተራ ዘለዎ ሰብ እዩ። ተሓቢእካ ቃልሲ የለን ካብ ሕጂ እኒኦ። ሽምካ ቀይርካ ምፃእ፣ በቲ ሓቀኛ ሽምካ ምፃእ። ቲማር እውን ርእየ ነይረ፣ እዚ ሓቂ ዶ? ቲማር ሰለሙን ርእየ ክደለኹ እዚ? ቲማር። ጓል ኣቦይ ሰለሙን ነብሲ እስከ፣ እስከ፣ እስከ በል እስከ። እታ እዋን ንተሓቋቆፈላ ንፋለጠላ እያ። ይኣኽለና እዞም ኣብ ውሽጥና ኮይኖም ዘከራፍሱና ዝነበሩ ሃሱሳት። በቃ ቃልዕ ንውፃኢ ዝበሃል ዘሎ ቲማር ነብሲ። እ? ኦኬ፣ ርእየ ነይረ ቲማር ብሓቂ ዋላ ተጋግየ? ቲማር ሰለሙን ርእየ ነይረ መስለኒ። ኦኬ፣ ደሓን እሞ የላ ወፂኣ ትኸውን። እሞ ደቂ ኤርትራ ንሳ ናይ ሎማዓንቲ ነይራ። ናይ ሎማዓንቲ መምፃእኩም፣ ብጣዕሚ እየ ዘመስግነኩም ኣብዚ ሓፃር ግዜ። በቃ መልእኽትና፣ ኣብዚ ንውድእ፣ ኣብዚ ወዲአ ኣለኹ። መን ኢኻ ንስኻ ኸ? ቦምበይ? ሎሚ ከምኡ ዝበሃል ዘረባ የለን። ሎሚ ዝሕባእ ተሓቢእኻ ዝኽየድ ነገር የለን። ተሓቢኡ ኣምሊጡ ካብ ህዝቢ ማለት ኣይኮነን። ይኣኽለና ዓሰርተ ክንደይ ዓመት ኣጣሚዕኹምና። ከምኡ ዝበሃል የለን ድሕሪ ሕጂ። ኦኬ? ፊት ንፊት ገጢምካ ጥራይ። ዓሊ ሳልሕ፣ ያ። ደሳለ፣ ደሳለ ብራዘር ማን፣ ኣጆኹም ህጠሩ ጥራይ። በብዘለናዮ ናይ ቦታ ፍልልይ ዘለና። ፍቕሪ ኤርትራ ድማ እዩ ዝኣኻኽበና። ኤርትራ ከዓኒ ከምቲ ጸላእትና ዝሓስብዎ፣ ከምቲ ውሽጥና ዘለዉ እውን ኣስማት እንዳቐያየሩ ብክልተ ኢዶም ዝበልዑ ዝነበሩ ዘናኽሱና ዝነበሩ ኣይኮነን። ሃሎ። መርሓባ። መርሓባ ወዲ ሓጎስ። ሰላም፣ ሰላም። ሰላም፣ ሰላም። ከመይ ውዒሎም? ጽቡቕ፣ ጽቡቕ። ከመይ ኣለኻ? ደሓን፣ ኣምላኽ ይመስገን። ሰላም እዩ፣ ሰላም። ቀዳምነት ነቲ ዝሃብካኒ ዕድል ከመስግነካ ይፈቱ ማለት እዩ። ካብኡ ብምቕጻል እስተ ክትደልዮ መሲልካ? ዋ። ኣነሲ 12 ዓመት፣ 11 ዓመት ይኸውን ሰሚዐካ ኣብዚ ቃልሲ ኩሉ ግዜ ንሓድነት ክትጽውዕ፣ ንህዝቢ ዝጥርፍ፣ ኩሉ እውን ሓድነት ሲ፣ ንሓድነት ክትብል ከለኻስ ነቲ ሓድነት ደልዩ እዩ ሰብ እውን ኩሉ ዝቃለስ ዘሎ ማለት እዩ። ስለዚ፣ ሓቀኛ ሰብ ኩሉ ግዜ እንታይ እዩ? ሓቀኛ ሰብ ጸላእቲ እዩ ዘብዝሕ። ድሕሪ ቃልሲ፣ ድሕሪ እቲ ዓወት ምስ መጸ ጥራይ እዩ ክስታዩ ክግለጽ ዝኽእል እምበር፣ ሓቀኛ ሰብ ኩሉ ግዜ ብኩሉ እዩ ዝብል ማለት እዩ። ካልኣይ ነገር፣ እንታይ እዩ? ሓደ ሰብ፣ ብጣዕሚ ናትካ ዘሐጉሰኒ ነገር እንድሕር ተሃልዩ ማለት እዩ፣ ቃልሲ ዘይቅየር ቃል፣ በቃ ዘይቅየር ሓድነታዊ ዝብል፣ ድምፂ ኣለካ። በቃ ዘይንቕነቕ፣ ዘይቅየር፣ ዘይልወጥ፣ በቲ ይኹን በቲ ምስ ግዜ ብጣዕሚ ማለት እዩ፣ ካባኻስ እንታይ እሞ እየ ክብል ግን፣ ሰብ ስኢንካ ኣለኻ ጥራይ እየ ክብል ዝደሊ ማለት እዩ። ሰብ ሓጋዚ ስኢንካ ንስኻሲ ሓደ ዓንዲ ማሕናፂ፣ ዓንዲ ማእኸል ኮንካ ናይ ህዝቢ ኤርትራ ነዚ ኩሉ ክትጥርፍ ትኽእል፣ ሰብ ኢኻ እሞ በቃ ከማኻሲ ሽሕ ይኹኑ ጥራይ፣ ሽሕ ይፈጠሩ ክብል እየ ዝደሊ ማለት እዩ። የቐንየለይ ክቡር ሓወይ። ንስኻ ኣለኻኒ እንዶ? ንስኻ ዋይ። ኣለኻኒ ኣለኩም። በቃ ኣነስ ዘይኮመ እየ ዝደሊ ዘለኹ። ዋይ፣ ናይ ብሓቂ፣ ናይ ብሓቂ ኣረጋይ፣ ክንዳኻትኩም እንዳ ኣበይ ክንከውን ግን ንዓኻትኩም እንዳረኣና ነቲ ቃልሲ ክንመሃረሉ ብሕጂ እምበር፣ እንታይ እሞ ክንገብር ኢልካና? ግን ኣብሽር። ብጣዕሚ ኣጆኻ፣ ኣጆኻ ብኩሉ ነገር በቃ ኣብ ጎንኻ ኣለና። በቲ ዝዓቕምና ክንሕግዞ ዝግባኣና ክንሰርሕ ኢና በቃ። ኣጆኻ። ኣብሽርካ፣ ኣብሽርካ። Thank you, brother. እሺ፣ thank you። እሺ። ኦኬ። እሞ ደቂ ኤርትራ ጻዕዳ፣ በቃ ናይ ሎማዓንቲ እዚኣ ትኣኽለና። ኩሉ ግዜ ሕጽር ተበለ ጽፉፍን፣ ታሽሙ ንኾነላ። ሰብ ከኣ ምድቃሱ እዩ ሕጂ፣ ሕጂ ትድወለሉ እዋን ኣይኮነን። ገለ እውን ኣብ ምድቃሶም ከይነቕስቅሶም ኣይደንጊጾም ነው፣ እቶም ናይ ኤውሮጳ ደቂሶም ዘለዉ። ኦኬ እሞ ጋይስ፣ እቶም ናይ ኤውሮጳ ሰላም ለይቲ ግበረልኩም፣ ነቶም ናይ ኣሜሪካ ከዓኒ፣ ሰላም መዓልቲ፣ ሰላም ምሸት ይግበረልና። ኦኬ እሞ፣ ዓጽዎ ኣለኹ። Thank you guys, thank you for coming.